እግዚኣብሔር ውሉድ ሂብና ጽቡቕ፣ እንተ ደይሃበና ኸዓ ተፋቒርና ንነብር። ንውላድ ኢና ኢና ተመርዒና። ትሩቴ፣ ዓንቲ ወይ ኣዋዘ ደስ ኢሉኒ ትብል ነርኪ። ሕጂ ኸዓ እዚ ቡን ዕግርግር ኢሉኒ። ቋንቋ እኮ ናይ ጥንስቲ ትመስሊ። ኣቲ ኣሜን፣ ኣበይ እሞ ይግበረለይ ግን ኣይኮነን። ናይ ጥንሲ መመርመሪ የብልክን ድዩ? ኣለኒ ኣቲ ዊንቲ መዓረይ፣ ብዙሕ ግዜ መዓት እየ ገዚኤ ኣብዚ ገዛ በቃ። ሕጂስ እንድዒ ተስፋ ቆሪጸ በጃኺ። ናይ ሕጂ ግን ትመስለኒ ኣላ በቃ። ብሓቂ ፈትኒ። ሓንቲ ኣብዛ ጥቓይ ኣብ ርሑቕ እኳ ደየቐምጦ። ኣንቲ ኣነ ደኣ እሞ ነጊረኪ እንድየ። ኣጆኺ ሩትየ፣ ኣጆኺ ትብከይ። ነብሰ ጾር እየ? ዊንተ፣ ናይ ብሓቂ ዲኺ? ናይ ብሓቂ። ቢና ዓርከይ ከኣ እዛ ሓጎስ እዛ ሎማዓንቲ ዝረኸብናያ ሓጎስ እኮ እዩ። ክደልዩስ ሃረር እንዳበሉ ስጋብ ሕጂ ዘይረኸቡስ እንታይ ኢና ክንብሎም? ክንነግሮም ዲና ሕጂ ንዖም? ኣቲ ደሓን ዲኺ? ዋዕ! ኣታ እንታይ ኮይና ሩቲ? እንታይ ተረኺቡ?